ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ expressing happiness ዝብል መደብ ሒዘ መፂአ ኣለኹ። ኣብ ዝሓለፈ ሓጎስና ወይ ናይ ጓሂ ስምዒትና ብኸመይ ንገልፅ ዝብል ትምህርቲ ንጀመርቲ ኣቕሪበ ነይረ። ኩሉ ግዜ ኣብ ኣዝየን ውሱናት ቃላት፣ happy ንሓጎስ ወይ ከዓ sad ንሓዘን፣ ኣብዚአን ተሓፂርና ክንተርፍ፣ ከመይ ጌርና ብዝተፈላለየ መገዲ ስምዒትና ንገልፅ። ንኣብነት ሓጎስ ዝምልከት፣ ስራሕ ቀልጢፍካ ክትኣቱ መደብ ጌርካ፣ ኣብቲ መደብ ኣብ ሰዓት ኣቲኻ፣ you are happy፣ I am happy ክትብል ትኽእል። ኣብ ሓደ ኢንተርናሽናል ዝኾነ ውድድር ሽምካን ሽም ሃገርካን ሓፍ ኣቢሉ ዘፀውዕ ባንዴራ ሃገርካ ሒዝካ ተንበልብለሉ ሓደ ዓብዪ ዓወት ምስ ኣመዝገብካ ግን ልክዕ ብኸምኣ I'm happy ኢልካ ክትገልፆ እኹል ኣይኮነን። ስለዚ ንዝተፈላለየ ደረጃ ናይ ስምዒት ወይ ንዝተፈላለየ ደረጃ ናይ ሓጎስ ዝገልፅ ኣዝዩ ዝተፈላለየ ቃላትን idiomatic expressions ስለ ዘለና፣ ካልእ እውን ተወሰኽቲ ሓረጋት ወይ statements ኮይኖም ግን ብተዘዋዋሪ ሓጎስና ዝገልፁ ስለ ዘለዉ ነዚኦም ኩሎም ክንድህስስ ኢና ሎም መዓልቲ። So ኣርእስትና expressing happiness ዝብል እዩ። መጀመርያ ግን subscribe ምግባር ኣይትረስዑ። Like and share ምግባር ካልኦት ክሳተፉ ሓግዙ። እቲ ናይ online class ከዓ ስጋዕ ሕጂ ኣብ ቋንቋ እንግሊዝ ጥራሕ ፀኒሑ፣ ሕጂ ግን ቋንቋ ትግርኛ ክመሃሩ ዝደልዩ ኣብ ዝተፈላለዩ ሃገራት ተወሊዶም ወይ ኣብ ዝተፈላለዩ ሃገራት ፀኒሖም፣ ቋንቋ ትግርኛ ከይመለኹ ዝፀንሑ ኤርትራውያን፣ ገለ basic ናይ ትግርኛ communication ከም ዘድልዮም ይሓቱ ስለ ዝፀንሑ፣ እሱ እውን ዝሓለፈ ሰሙን ጀሚርና ኣለና። ስለዚ እንግሊሽ ክመሃር ዝደሊ፣ ትግርኛ ክመሃር ዝደሊ፣ ኣብቲ ናይ ሓደ መምህር ንሓደ ተምሃራይ ናይ ዙም ፕሮግራም ንክምዝገብ ወይ ሓበሬታ ንክሓትት ቴሌፎን ኣብ ታሕቲ ኣብ ዲስክሪፕሽን ገዲፈልኩም ኣለኹ። Okay, so expressing happiness. I hope by the end of this lesson you will be able to express your happiness as good as a native speaker. እዛ ቪድዮ እዚኣ ምስ ወዳእኹም፣ እዘን ኣብዚኣ ንመሃረን expressions ደጊምኩም ብምጽናዕ፣ ልክዕ ከም ዝኾነ እንግሊዛዊ፣ ከም ዝኾነ ቋንቋ እንግሊዝ ቋንቋ ዝኾነ ሰብ፣ ናትኩም ሓጎስ ኣብ ዝተፈላለየ ደረጃ ብትኽክል ክትገልጹ ክትክእሉ ኢኹም ኢለ ኣምን። ስለዚ ንጀምር። How do you say how happy you are? How do you say how happy you are? ማዕረ ክንደይ ተሓጒስካ ከም ዘለኻ ብኸመይ ትገልጽ እዩ ዝብል ሕቶ። ሰለስተ ነገራት ኢና ክንርኢ። Adjectives ኣለውና፣ ቃላት ሓጎስ፣ happy፣ ከምቲ ዝሓለፈ ዝረኣናዮም፣ joyful፣ cheerful፣ glad፣ pleased ገለ ዝብሉ ቃላት። ካልእ idiomatic expressions ኣለውና። Idiomatic expressions ብፍላይ ክልተ ወይ ካብ ክልተ ቃላት ንላዕሊ ኮይኖም፣ እቲ ዝህብዎ ትርጉም ግን ካብቲ ትርጉም ናይቶም ቃላት ፍልይ ዝበለ ክንሪኦ ኢና። ብኸምዚ መልክዕ ኣዝዩ ናይ ብሓቂ ስምዒትና ዝገልጹ expressions ኣለውና። ካልእ እውን ካልኦት ሓረጋት ኣለዉ፣ ብተዘዋዋሪ ተሓጒስና ከም ዘለና ንርእየሎም። ስለዚ እዚኦም ኢና ክንርኢ። Okay፣ መጀመርያ ግን structure፣ ብኸመይ ኢና ሓጎስና ንገልጽ? ክልተ structures ኣለና፣ ክልተ ናይ sentence ስርዓት። Verb adjective combination፣ be plus adjective። I am happy, he is happy, she is happy ኢልና ክንገልጽ ንኽእል። ወይ ከዓ feel፣ I feel happy, he feels happy, she feels happy ብዝብል እውን ክንገልጽ ንኽእል። ካልእ ክልተ preposition ኣለዉ፣ ኣዝዮም ኣገደስቲ ኣብዚ ሓጎስካ ኣብ ምግላጽ። ብዛዕባ ዝኾነ directly ምሳኻ ዘይተኣሳሰር ሓጎስ ክኸውን ከሎ፣ I'm happy about the news። ንኣብነት ኣብ ዜና ትርኢ፣ ዘሐጉስ ዜና፣ ህንፃ ተሰሪሑ፣ ፅርግያ ተሰሪሑ ኣብ ዓድኻ፣ ስለዚ ደስ ይብለካ። I'm happy about the good news። ብዛዕባ ነብስኻ particular ክኸውን ከሎ ግን፣ ንኣብነት ተምሃራይ ኮይንካ ኣዝዩ ፅቡቕ result ኣምፂኻ፣ you can say, I'm happy with my results. I'm happy about some news, I'm happy with my results. እዘን structures እዚኣን ኣገደስቲ እየን። ነዚአን ሒዝና ሕጂ let's go። ኣብ ዝሓለፈ ሽዱሽተ adjectives ኢና። Happy፣ contented፣ pleased፣ glad፣ joyful፣ cheerful ዝብላ። ነዚአን ቁሩብ ክንውስኸለን ኢና፣ ናብቲ expressions ንኣቱ ኢና። In high spirits. In high spirits. This means very happy and cheerful. All the graduates were in high spirits on the graduation day. ኣብቲ መዓልቲ ምረቓ ኩሎም እቶም ተመረቕቲ ኣዝዩ ባህ ኢልዎም ነይሩ። They were in high spirits. Okay? ካልእ delighted ዝብል ቃል ኣለና። Very happy ንምባል ንጥቀመሉ። delighted, feeling or showing great pleasure. Not simply showing pleasure, we are saying feeling or showing great pleasure. Okay? ስለዚ ኣዝዩ ልዑል ባህታ ንገልጸሉ። ኣብነት፣ when she saw him, she reflected a delighted smile. ርኢ ምስ በለቶ ኣዝዩ ባህ ዘብል ፍሽኽታ ኣርያ። እዚኣ ፍሽኽታ ብጣዕሚ ከም ተሓጎሰት ብምምፅኡ ንጹር ነይሩ ንባል። She reflected a delighted, very happy smile. Okay? ሓንቲ ቃልኩም ስና ኣብዘን adjectives፣ መጀመርያ happy ዝብል ርኢና፣ ድሓር very happy ዝብል ስምዒት ዝገልጽ፣ ሕጂ ከዓ extremely happy, say blissful. Blissful. This means extremely happy, full of joy, or ecstatic. ስለዚ this means extremely happy. እዚ ከዓ እቲ ዝለዓለ ናይ ሓጎስ ደረጃ ዝገልጽ እዩ። ኣብዚ ሓንቲ ፈትዋ ኣብነት ኣላ። Example, blissful couple holding their firstborn baby. ክልተ ጽምዲ ሰብኣይን ሰበይትን በኹር ውላዶም ሓቂፎም ኣብ ገጾም፣ ኣብ ገጽ ክልቲኦም ዝረኣየ ኣዝዩ ልዑል ባህታ ነይሩ። ነዚ ኣብ ከመይ ገሊፅዋ? ኣብ ካፕሽን። ካፕሽን ማለት ሓደ ስእሊ ተልዩ ኣብ ትሕቲ ስእሊ ወይ ኣብቲ ጎኑ ወይ ኣብ ልዕሊ ክኸውን ይኽእል፣ ኣብ ዝኾነ ነታ ስእሊ እንታይ ምዃና ዝገልጽ ጽሑፍ እዩ። ስለዚ እታ ካፕሽን እያ ከምዚ ትብል፣ blissful couple holding their firstborn baby። ናይ መጀመርያ በኹር ወዶም ሰላም ተገላጊሉ ሓቂፎም ዝረኣዩ ነበሩ። ኣዝዩ ልዑል ባህታ ኣብ ገጾም ይረአ ነይሩ ንምባል እዩ። Blissful couple, so happy couple it means። ስለዚ ብኸምዚ መልክዕ ሕጉሳት ኣብ ንኾነሉ ኣዝና ሕጉሳት ወይ ካብ መጠን ንላዕሊ ሕጉሳት፣ ኦኬ፣ ኣዝዩ ስምዒታዊ ዝኾነ ሓጎስ ክህልወና ከሎ ነዚ ኩሉ እዚ ትገልጽ ዝተፈላለየ ቃላት እዩ ዘሎ ማለት እዩ። እቲ ካልኣይ ደረጃ ንሪኦ expressions, idiomatic expression። Idiom ዝበሃል ብዙሕ ግዜ ክልተ ቃላት ብፍላይ ተኮይነን ናይ ክልቲአን ቃላት ትርጉም ምስቲ ብሓንሳእ ምስ ተሓወሳ ዝመጽእ ትርጉም በይኑ እዩ። እቲ basically ብመሰረቱ እተን ቃላት ዝህቦ ትርጉም ዘይኮነ ምስ ተሓወሳ ካልእ ትርጉም ህባ። Idiomatic expression. Let's see it in examples. ኣብ ኣብነት ንርኣዮ። Number one, I'm flying high. ቃል በቃሉ ተሪእናዮ፣ fly፣ fly ምብራር እዩ። High ከዓ ላዕሊ እዩ። ንላዕሊ በሪረ ማለት እዩ። ቃል በቃሉ ግን in English, I'm flying high ማለት ካብ መጠን ላዕሊ ተሓጒሰ ማለት እዩ። Very, very happy, extremely happy. Okay? Example, I'm flying high after I finalized my book. እዚኣ ነቲ ባዕለይ ዝበልክዋ ትማሊ እያ። ትማሊ ሓንቲ መፅሓፍ ወዲአ ኣለኹ፣ by the way። Let's Speak ትግርኛ ትብል፣ ኣብዚ ቀረባ ግዜ ተዘርጊሓ እያ። ስለዚ ተወዲኣ መጀመርያ ተቐዳሚት ሕታም ክርኢ ከለኹ ንዓይ እቲ ዝለዓለ ባህታ ዝፈጥረለይ ኣብ ህይወተይ እዩ፣ ኣብ ኩሉ መፅሓፍተይ ማለት። ስለዚ I'm flying high. Okay, I'm really flying high after I finalized my book. ካልእ over the moon። እንድሕር ኩሉ ዝሰውዒልኩምሉ እቲ expression ዝበሃል እቲ ቃላት ድህቦ ትርጉምን ብሓንሳእ ምስ ኮነ ድህቦ ትርጉምን በበይኑ እዩ። Over the moon ቃል ብቓሉ ኣብ ልዕሊ ወርሒ ማለት እዩ። ከምኡ ዝበሃል ዘረባ የለን። Over the moon ኣብ ቋንቋ እንግሊዝ እንታይ ማለት እዩ? ኣዝየ ተሓጒሰ ኣለኹ ማለት እዩ። Very extremely happy. Okay? ሓደ ሓደ ኣብነት ንርአ። ክልተ ሰባት ትዛረቡ ኣለዉ ኣብዚ። How did you feel when you saw your exceptionally good results? ክልተ ኣዕሩኽ፣ ክልተ ተምሃሮ ብዛዕባ ውፅኢት ወይ ብዛዕባ ሪዛልት ናይ ሓደ ተምሃራይ። እቲ ሓደ ተምሃራይ ኣዝዩ ልዑል ነጥቢ ምስ ምጽእ ኣብ ሙሉእ ቤት ትምህርቲ ዝለዓለ ዓርኩ እንታይ ይብል ኣሎ? ከመይ ተሰሚዕካ ይብል ኣሎ። መልሱ over the moon። ብዙሕ ከይተዛረበ በዚኣ ጥራሕ ካብ መጠን ላዕሊ ሕጉስ ምዃኑ ይገልጽ። ካልእ ኣብነት ንምርኣይ ክልተ መሓዙት ንበል ኣብዚ እውን። እታ ሓንቲ ኢንተርቪው ነይርዋ። ኣብ ኢንተርቪው፣ እቲ ሕቶታት ኩሉ ክትምልሶ ስለ ዝኸኣለት ወይ ባህ ስለ ዝበላ ወይ ዕዉት ኮይኑ ስለ ዝሰምዓ ብጣዕሚ ተሓጒሳ ኣላ። ስለዚ መሓዛኣ ትሓታ ኣላ። Let's see the dialogue. How did your interview go? ቃለ ምልልስኪ ከመይ ከይዱ? I was worried, but it went very well. ቁሩብ ተሻቒለ ነይረ መጀመርያ፣ ድሓር ግን ጽቡቕ ከይድለይ። Congratulations. Thanks. If things go well, I will get a great promotion in the coming few months. ነገራት ከም ዘለዎ እንተኸይዱ ኣብ ዝመጽእ ዘሎ ኣዋርሕ ዓብዪ ዕቤት፣ ዓብዪ ጽቡቕ ናይ ደሞዝ ወሰኽ ክረክብ እየ ትብል ኣላ። Wow, that's a good news. ባህ ደብል ዜና እዩ። So how you feeling? ሓይታታ። Over the moon. በቃ ናይ መወዳእታ ሓጎስ ባህ ኢሉኒ ኣሎ ንምባል። Okay፣ ካልእ pumped up። Pumped up ዝብል expression ኣለና። እዚ ኸዓ excited ማለት እዩ። ሕጂ excited ሓጎስ ጥራሕ ዘይኮነ ምስ ዝኾነ ዘይኮነስ ክኸውን ምስ ዝኾነ ኣብ ቀረባ ምስ ዘሎ ነገር። Excited and ready to see something. Okay, looking forward to see something. ሓደ ነገር ኣብዚ ቀረባ ዝመጽእ ዘሎ ነገር ብባህታን ብሓጎስን ክትጽበዮ ከለኻ። Okay, ኣዚኻ ተሓጒስካ በቃ ቀሪቡ ኮይንለይ ክትብል ከለኻ ንሓደ ነገር ማለት እዩ። So, I'm pumped up, they say. Here's the dialogue. Your girlfriend is coming this evening, so how are you feeling? ዓርክኻ ትመጽእ ኣላ ሎሚ ምሸት፣ ከመይ ይስምዓካ ኣሎ ኢልዎ። Pumped up. I'm pumped up to see her. ክሪኣ በቃ ሃሪፈን ብሂገን ተሃዊኸን ኣለኹ፣ ተሓጒሰ ኣለኹ ንምባል እዩ። ስለዚ ባህግን ህንጡይነትን ሓጎስን ይገልጽ እዚ። ካልእ ኣዝያ ባህ ትብል ኤክስፕሬሽን፣ fool's paradise። ሕጂ እቲ ዓንቶ ዝበልክዎ ናይ ኤክስፕሬሽን ትርጉም ፉል ዓሻ ማለት እዩ። ፓራዳይዝ ገነት ማለት እዩ፣ መንግስተ ሰማያት። እንታይ የራኽቦ? ብሓንሳብ ምስ ኮና ግን ካልእ ትርጉም ፈጥራ። Fool's paradise ማለት feeling happy in a situation in which that there is a problem but you didn't see it. ሓደ ኩነታት ኣሎ፣ ኣዝዩ ባህ ዘብል ዕዉት ነገር ኮይኑ ይረኣየካ፣ ብድሕሪኡ ግን ዝሓዘሎ ተንኮል ወይ ክፋእ ኣሎ። ንዓኻ ኣይተራእየካን ተንኮል፣ ጽቡቕ ጥራሕ ርኢኻ ተሓጒስካ ኣለኻ። ብርሑቕ ኮይኑ ዝረኣየካ ሰብ፣ ክትሕጎስ ዝረኣየካ ሰብ፣ ግን ከኣ እቲ ተንኮል ተረዲእዎ ዘሎ፣ ንዓኻ ኣይተረዳእካን፣ ግን ተረዲእዎ ዘሎ ሰብ፣ "Hey, this is a fool's paradise" ይብል። ከኣ ጽቡቕ መሲልዎ ሕጎስ ኣሎ፣ ግን ኣይፈለጠን፣ ካልእ ጸገም ኣለዎ ይብል ኣሎ። እቲ ዝተረድኦ ወይ እቲ ዝተራእዮ ማለት እዩ፣ ንዓኻ ኣይተራእየካን ዘሎ። ኣብነት ንርኣ ኣብዚ ሓንቲ። ክልተ መሓዙት እየን፣ ሓንቲ ብዛዕባ ሓንቲ ትዛረብ ኣላ። እንታይ ትብል ኣላ? She is in a fool's paradise, believing that he will marry her. ድምርዓዋ መሲልዋ ትሕጎስ ኣላ፣ ትዘልል ኣላ እንተ ኢላ፣ እታ ክትምርዖ ትሓስብ ዘላ ሰብ፣ she is happy። ናይ ብሓቂ ናይ መርዓ ኩነታት ኣኺብዋ ሕጉስቲ ኣላ። ብደገ ግን እቲ ዝምርዓዋ ዘሎ ሰብ ክምርዓዋ ደይኮነ ገለ ነገር ክብለጸላ እዩ ወይ ገለ ክፋእ ሓዚሉ ይመጽእ ከም ዘሎ ዝፈለጠት ካልእ ሰብ ግን እዚ ትብል ማለት እዩ። Okay? Hey, she's in a fool's paradise, believing that he will marry her. ትምርዓዋ መሲልዋ ትዘልል ትሕጎስ ኣላ ትብል ኣላ። ክምርዓዋ ደይኮነ ገለ ነገር ክብለጸላ መጽእ ከም ዘሎስ ፈሊጣ ኣላ ማለት እታ ትዛረብ ዘላ ሰብ። ስለዚ in a fool's paradise ማለት እቲ ጽቡቕ ጥራሕ ተራእይካ፣ እቲ ክፉእ ከይተራእየካ ብጌጋ ትሕጎስ ከለኻ ክንብሎ ንኽእል። ኦኬ? ኣብ ርእሲ እዚ ካልእ ኤክስፕሬሽንስ ኣለዉ፣ ሰንተንስስ ንሓጎስና ዝገልጹ። ኣሕጽር ኣሕጽር ኣቢለ ኣቕርቦም እየ። One, I can't believe it. I can't believe it. ተምሃራይ B ከምጽእ ክጽበ ጸኒሑ A ኣምጺኡ፣ ካብቲ ዝሓሰቦ ንላዕሊ ኮይኑ ኣዝዩ ክሕጎስ ከሎ፣ I can't believe it, it's good. I can't believe it ግን ንሕማቕ እውን ክንጥቀመሉ ንኽእል ኢና። ካብቲ ዝጸበናዮ ንታሕቲ ክኸውን ከሎ ክንጥቀመሉ ኢና። ሓደ ሰብ ብዙሕ ጽቡቕ ጌርናሉ እንተ ደኣ በዲሉና፣ I can't believe it ክንብል ንኽእል። ኩሉ ጽቡቕ ጌርሉስ ከመይ ጌሩ ከም ዝገብረኒ ንምባል። ካልእ፣ I'm having a blast. I'm having a blast. ኣዝዩ ባህ ከም ዝበለካ ይገልጽ። When you have fun and excitement. Fun, excitement፣ ሰሓቕን ጸወታን ገለ ዘለዎ፣ ኣብነት መንእሰያት ተኣኪቦም ኣብ ናይት ክለብ፣ ኣብ ፓርቲ፣ ኣብ ግራጁዌሽን ክኸውን ከሎ፣ I'm having a blast ክትብል ትኽእል። I'm having the time of my life ከዓ፣ በቃ ኣብ ህይወተይ ዝያዳ ባህ ዝበለኒ ግዜ የሕልፍ ኣሎ። ኣብ ሓደ ናይ ዝሮት መደብ ኬድካ ካብቲ ዝሓሰብካዮ ኩሉ ነገር ምቹእ ተኾይኑ፣ እቶም ዝረኸብካዮም ሰባት፣ ዝረኸብካዮ ቦታ፣ እቲ ዝኣትካዮ ሆቴል ድዩ፣ መግቡን ገለን፣ ኩሉ ነገር ኣዝዩ ሓጒስካ ተልዩ፣ ዋው፣ ከምዚ ኣሕሊፈ ኣይፈልጥን እየ ንምባል እዩ። It's the best entertainment in my life ንምባል። I'm having the time of my life. I'm so happy ንምባል እዩ። ካልእ፣ I can't wait to see him. እዚኣ ከምቲ ዓንቶይ ዝበልናያ፣ ጽቡቕ ነገር ኮይኑ ግን ትጽበዮ ዘለኻ፣ ብህርፋንን ብህንጡይነትን ትጽበዮ ጽቡቕ ነገር። ንኣብነት ሓውኻ ወይ ሓፍትኻ ድሕሪ 10 ዓመት ካብ ሓደ ርሑቕ ዓዲ መጽእ ኣሎ። ኣዝኻ ትፈትዎ ሓውኻ ወይ ሓፍትኻ። ስለዚ እታ መዓልቲ ምስ ቀረበት ትስምዓካ ዓይነት ስምዒት። Okay? I can't wait to see him. ክሪኦ በቃ ሃሪፈ ኣለኹ፣ ክጽበ ከማን ኣይክእልን እየ፣ ሃዊኸ ኣለኹ ንምባል። Excitement and happiness ይገልጽ። ካልእ፣ similarly, I'm counting down the days. I'm counting down the days. እቲ ዝበልናዮ ሓውኻ ወይ ሓፍትኻ ዕለት 20 ዝመጽእ ኮይኑ፣ እሞ ሎሚ ዕለት 1 ኮይኑ፣ 20 መዓልቲ ተሪፍወን ትብል። ጽባሒቱ 19፣ 18። ብጣዕሚ ምብሃግካን ምሕጓስካን ህንጡይነትካን ይገልጽ። መዓልቲ ትቖጽር ኣላ። So, how are you feeling about your brother's coming? I'm counting the days. ከም መዓልቲ ትቖጽር ኣለኹ። ብጣዕሚ ብሂገን ተሓጒሰን ኣለኹ ንምባል። ካልእ ናይ መወዳእታ ስቴትመንት ኣብዚ ሓጎስ ትገልጽ፣ grinning from ear to ear. Grinning ፍሽኽ ምባል ማለት እዩ። ፍሽኽታ እዩ። From ear to ear. Grinning from ear to ear፣ ኣዝያ ፍሽኽ፣ ኣዝያ ባህ ኢልዋ ኣሎ ንምባል፣ ወይ ኣዝዩ ባህ ኢልዎ ኣሎ ንምባል ንጥቀመሉ። ሓንቲ ኣብነት ንርኢ ኣብዚ። She's grinning from ear to ear on her daughter's wedding. ኣዴታት ኣብ ናይ ደቀን መርዓ ዝዓስለን ናይ ሓጎስ ናይ ባህታ ኩነታት we know it. So, ድራይ ዋስ እንታይ ይብሉ ኣለዉ? Hey, she's grinning from ear to ear. ፍሽኽታ ብፍሽኽታ ኮይና ነይራ፣ ባህ ኢልዋ ነይሩ ንምባል ማለት እዩ። ስለዚ ኣዝዮም ብዙሓት ከባቢ 20 ዝኾኑ ሓጎስና ንገልጸሎም ቃላት ኢና። ስለዚ ካብ ሕጂ ንንየው ሓጎስኩም ክትገልጹ ከለኹም ሃፒ፣ ሃፒ፣ ሃፒ። ንኹሉ ሃፒ ደይኮነ፣ ንዝተፈላለየ ኩነታት፣ ንዝተፈላለየ ደረጃ ሓጎስን ስምዒታትን ብትኽክል ልክዕ ከምቶም እንግሊዛውያን ከም ቋንቋኹም ክትዛረቡ ትኽእሉ ኢኹም ማለት እዩ። እዚ ንምግባር ግን ቁሩብ ምድግጋም የድልዮ፣ ፕራክቲስ ምግባር የድልዮ። Well, that's it for today. Bye bye. Thank you very much.